ኣብዘን ዝቕጽላ ክልተ ኣዋርሕ ከም መድሃኒት፣ ምግቢ፣ ማይን ካልኦት ዝኣመሰሉ ህጹጽ ሰብኣዊ ረድኤት ናብ ትግራይ እንተዘይኣትዩ ኣብ ዓለምና ዛጊድ ዘይተራእየ ናይ ህዝቢ ህልቀት ከጋጥም ይኽእል እዩ ክብል ቅድሚ ሽዱሽተ ዓመታት ብደረጃ ዓለም ዝተጣየሸን መሓውሩ ኣብ ትግራይ፣ ኣዲስ ኣበባን ዝተፈላለያ ሃገራትን ዝዘርግሐ ብምህጻረ ቃል ኦትና ወርልድ ዋይድ ዝተባህለ ዓለም ለኸ ጥምረት ተጋሩ ንኣወንታዊ ለውጢ ኣፍሊጡ ኣሎ። በትረ ስልጣን ንወኪል እቲ ጥምረት ዶክተር ኣረጋዊ መብራህቱ ናብ ጀኔቫ ስዊዘርላንድ ደዊሉ ረኺብዎ ኣሎ። ናብኡ ከሕልፈኩም። ክብረት ይሃበለይ ጋሻና። ቅድም ንባዕልኻ ብምልላይ እቲ ፕሮግራም ንጀምሮ። ዕድመ ስለ ዝገበርካለይ ኣዝየ የመስግን። ኣነ ጠቕላላ ሓኪም እየ። ኣብ ጀኔቫ ይነብር። ኣረጋዊ መብራህቱ ይበሃል። ብናይ ሕብረተሰብ ጥዕና እውን በዓል ሞያ እየ። ከምኡ እውን ናይ ሰብኣዊ መሰል ወይ ከዓ ሁማኒታርያን ንብሎ በዓል ሞያ እውን እየ። ቅድም ከምዚ ዓይነት መግለፂ ንምውፃእ እንታይ እዩ ደራኺ ምኽንያት ረኺብኩም? ግርም፣ እዚ ትካል እዚ እቲ ዋና ስራሑ ኣብ መላእ ዓለም ዝርከብ መሓውር ብምዝርጋሕ ኣብ ሓሙሽተ ዋና ዓንድታት እዩ ትኹረት ገይሩ ዝሰርሕ። ቁፅሪ ሓደ ናይዚ ሕዚ መግለፂ ነውፅእ ዝገበረና እቲ ዋና ሓደ ሰብኣዊ መሰልን ፍትሕን ዝምልከት ንሰርሕ ኢና። ብኻልኣይ ደረጃ ከዓ ኣብ ፅንዓትን ምርምርን ዝብል እውን ንሰርሕ ኢና። ብሳልሳይ ደረጃ ኣገልግሎት ጥዕና፣ ራብዓይ ድማ ኣብ ፅሬት ትምህርትን፣ ኣብ ሓሙሻይ ከዓ ኣብ ኮሚኒኬሽን ዝብል ብዓለም ለኸ ደረጃ ፍቃድ ረኺብና ንሰርሕ ፀኒሕና ኢና። ዳርጋ ናብ ሽዱሽተ ዓመት ይገብር እዩ ትካል ካብ ዝምስረት። በዚ መሰረት ድማ ኣነ ናይዚ ትካል እዚ ዋና ተሓባባሪ ካብ ጀኔቫ ኮይነ፣ ከምኡ ድማ ኣብ መላእ ዓለም ዝርከቡ መሓውራት መመራርሒ ኣለውና፣ ኣባላት እውን ኣለውና። ብፍላይ ድማ ኣብ ትግራይ ቅድሚ እቲ ኩነታት ምፍጣሩ ኣብ ሕድሕድ ወረዳ ትግራይ ተወከልትን ኣባላትን ነይሮምና፣ ሕዚ እውን ኣለውና። ከምኡ እውን ኣብ ኣዲስ ኣበባን ኣብ ካሊእ ዝተፈላለያ ክልላት እውን ኣባላት ኣለውና። ብናይ ኢትዮጵያ ሕጊ እውን ሕጋዊ ፍቃድ ዘለና ትካል ኢና። ሓበሬታታት ክንእክቦ ከለና ፍጹም ዘይተጸበናዮ ኣብ ንጹሃት ዜጋታት ከቢድ ዝኾነ ቅልውላው ወይ ከዓ ናይ ህይወት ምጥፋእ፣ ናይ ንብረት ምጥፋእ፣ ብፍላይ ድማ ኣብ ዓቃቢ ሰላም ዝነበሩ ተጋሩ ከይተረፈ መንነት ትኹረት ዝገበረ ጥቕዓት፣ ማእሰርቲ፣ ምንግልታዕ፣ ካብ ስራሕ ምብራር፣ ብስሩ ብስሩ ኣብ ትግራይ ዘሎ ኩነታት ነቲ ናይ ፖለቲካዊ ሓይሊ ዝተወሰነ መሪሕነት ናይ ህወሓት ዘይኮነስ ኣጠቓላሊ ነቲ ሕብረተሰብ ትኹረት ዝገበረ ህዝቢ ከም ህዝቢ ናይ ምጽናት ስራሕቲ ስለተኻየደ፣ ነዚ ከዓ ክፍታሕ ብዝተፈላለየ መገዲ እናፀዓርና ዋላ እኳ እንተነበርና፣ እቲ ዘሎ ቅቡልነት ብፌደራል መንግስቲ ይኹን ብናይ ዓለም ለኸ ትካላት እውን ክንድዚ ዝኣክል ትኹረት ዘይተውሃቦ፣ ኣብዚ ሕዚ ሰዓት መብዛሕትኡ ህዝቢ ኣብ ጥሜት ከም ዝርከብን እዚ ህዝቢ እዚ ከዓ ህፁፅ ዝኾነ ሓገዝ ንኸይግበረሉ ዝተፈላለየ ማሕለኻታት ይግበር ስለ ዘሎ፣ ነዚ ህዝቢ ዓለም ክፈልጦን ብፍላይ ድማ ኣብ ሰብኣዊ መሰል ዝነጥፉ ትካላትን ሚድያታት ይኹን ዋላ ካሊእ ኩሎም ሓያላት ዝበሃሉ መንግስታት እውን ኣብቲ ናይ ሕቡራት መንግስታት ዝካየድ ዘሎ ዕፁው ስብሰባ እውን ከይተረፈ ተፅዕኖ ንምፍጣር ዝዓለመ እዩ። ኣብዚ ክልተ ወርሒ እዚ እንድሕር ደኣ ህፁፅ ሰብኣዊ ሓገዝ ናይ መድሓኒት፣ ናይ ምግቢ፣ ከምኡ እውን ናይ ማይ፣ ዝተፈላለዩ ነገራት ክበፅሕ እንተዘይክኢሉ፣ ኣብ ዓለምና ንመጀመርያ ግዜ ዘይተራእየ ናይ ሕብረተሰብ ህልቂት፣ ሞት ከጋጥም ከም ዝኽእል ፅንዓት መሰረት ገይርና እዩ ነዚ መግለፂ ክነውፅእ ዝተገደድና። ዝተፈላለዩ መፅናዕትታትን ዳህሳሳትን ኣብ ትግራይ ካብ ዝገበርኩም ኢኹም ትገልፅለይ ዘለኹም እሞ፣ ናብዚ መደምደሚ በፂሕኩምዎ ዘለኹም ቅድሚ ምብፃሕኩም ክሳዕ ክንደይ ኣፃፊፍኩምዎ ኢኹም? ኣበይ ወሪድኩም? እንታይ ዓይነት መፅናዕቲ ገይርኩም ዝብልዎ እስኪ ንሰማዕቲ ግለፀለይ። ፅቡቕ። እዚ ትካል እዩ ማለት ብዓለም ለኸ ደረጃ ዝተቋቋመ፣ ኣብ ሕቡራት መንግስታት እዚ ኣብ ጀኔቫ እውን ተመዝገበ። ብፍላይ ብናይ ስዊስ ሕጊ መጀመርያ ተመዝጊቡ፣ ድሓር ከዓ ብሕቡራት መንግስታት ቀፂሉ እውን ብናይ ኢትዮጵያ ሕጊ እውን ኣብ ኢትዮጵያ ቅርንጫፍ ከፊቱ ዝንቀሳቐስ ዘሎ ትካል እዩ። ስለዚ ሕጋዊ ትካል ብምዃኑ መጠን ሓደ ምስ ዓለም ለኸ ዘሎ ትካላት ናይ ሰብኣዊ መሰል ዝሰርሑ ምስኦም ፓርትነርሺፕ ኣለና፣ ምስኦም ሰሪሕና። ካልኣይ ኣብ መሬት ትግራይ ዘለዉ ኣባላትና ብፍላይ ዝርዝር ናይቶም ሕድሕድ ዝተፈፀሙ መቕተልታት ስም ዝርዝር ከይተረፈ፣ ዝዓነዉ ትካላት፣ ዝተሰረቑ ንብረታት ከይተረፈ ብፎቶን ብሪፖርትን ከምኡ እውን ብኦድዮን ዝተሓገዘ ዝርዝር ዳታ ሰብሲብና ኢና። ድሓር ከዓ ብዝተዋሰነ መገዲ ገሊኦም ንሱዳን ወፂኦም ሓበሬታ ዝለኣኹልና፣ ገሊኦም ድማ ዝተፈላለየ ማሕለኻታት ብምሕላፍ ኣብ ኣዲስ ኣበባ ምስ ኣተዉ ሪፖርት ዝለኣኽዎ ካብ መሬት ዝተሰባሰበ ፀብፃባት ወይ ከዓ ሓበሬታ ጭብጢ መርትዖታት ዘለዎ ሓበሬታታት እዩ። ሕቡራት ሃገራት ከቢድ ቅልውላው ከም ዘሎ ደጋጊሙ ይዛረበሉ ይገልጽ ኣሎ። እቲ ኣብ ባይታ ዘሎ ሰብኣዊ ኩነታት ኣብ ትግራይ እንታይ እዩ ዝመስል? ብሓፈሻዊ ክንሪኦ ከለና ብጣዕሚ ኣሰካሕን ኣብ ንጹሃት ግፍዕታት ተፈጢሩ ኣሎ። እዚ ኣብ ንጹሃት ዝተፈጠረ ግፍዕታት ናይ ብሓቂ ንኽትዛረበሉ ወይ ከዓ ክትገልጾ እውን ብጣዕሚ ከቢድ እዩ። ከምዚ ዓይነት ኣረሜናዊ ዝኾነ ግፍዕታት ይፍጸም ኢልካ ኣይትግምቶን። ግን መሬት ዘሎ ሓቂ ሓደ ኩሎም ወገናት ናይ ሕብረተሰብ ዓለም ይኹን ናይ ሕቡራት መንግስታት ኣካላት ከም በዓል UNHCR፣ ኦቻ፣ እዚ ናይ ሕቡራት መንግስታት ናይ ሰብኣዊ መሰል ዘተሓባብር ትካል፣ ከም በዓል ናይ ሕቡራት መንግስታት ኣብ ጀኔቫ ዝተፈላለዩ ትካላት ዘውፅእዎ ዘለዉ ሪፖርታትን ንሕና ኣብ መሬት ዘሎ ሓቂ እውን ኣነፃፂርና ክንወስዶ ከለና ሓደ ኣብ ሴፍቲኔት ዝነበረ ምግቢ ንስራሕ ተባሂሉ ዝነበረ 2.3 ሚልዮን ዝኸውን እዚ ሙሉእ ብሙሉእ ናይ ሴፍቲኔት ተቋሪፁ እዩ። ብተወሳኺ ድማ 2.5 ሚልዮን ዝግመት ናይ ህዝቢ ትግራይ ከዓ ካብቲ ዝነበረሉ መረበቱን ካብ ገዛኡን ተፈናቒሉ ዝብላዕ ዝለሓስ ክረክብ ኣይከኣለን። ብክልቲኡ ክትድምሮ ከለኻ ዳርጋ ናብ 2.8 ሚልዮን ዝኸውን ህዝቢ ኣብ ስታርቬሽን ዝበሃል ደረጃ ከም ዘሎ ኣብ መሬት ዘሎ ሓቅታት ጭብጥታት እውን ኣረጋጊፅና ኣለና ማለት እዩ። ብሓፈሻ ተሪኢኻዮ ከዓ ዳርጋ ናብ 4.5 ሚልዮን ኢሎም ሪፖርት ዝገብርዎ ኣለዉ ካሊእ፣ ንሕና ግን 2.5 ሚልዮን ኣብ ውሽጢ ክልል ትግራይ ዝተፈናቐለ፣ ብጠቕላላ 4.8 ሚልዮን ኣብ ህፁፅ ናይ እርዳታ ሓገዝ ዘድልዮ ህዝቢ ኣለና። ካብ ሱዳን ልዕሊ 65,000 ዝኸውን ህዝቢ ድማ ከም ትፈልጦ ሕቡራት መንግስታት ተወሰነ ዋላ እኳ ናይ UNHCR ዋላ እኳ ታሽሙ ተገበረ፣ ግን ኣብ መሬት ዘለዉ ጭብጥታት ሓበሬታታት ናይ ሕክምና ካሊእ ካሊእ ናይ ምግብታት እውን እኹል ከም ዘይኮኑ ሱዳን ዘሎ ናትና ወኪል ብደንቢ ዳታ ኣረጋጊፁና ኣሎ። ዶክተር ኣረጋዊ፣ እዚ ዝተጠቕሰ ብምልኡ ምስ ዝተፈላለዩ ትካላት ዝገለፅዎ እውን ገሊኡ ዝቃዶ እዩ። ኣብ ገሊኡ ግን ብሕልፊ ኣብ ውሽጣዊ ተመዛበልቲ ኣምነስቲ ኢንተርናሽናል ኣብ ዝቐረበ 450,000 ውሽጣዊ ተመዛበልቲ ኣለዉ ኢሉ ነይሩ። ዳይሬክተር ፕሮግራም መግቢ ዓለም ዴቪድ ቢዝሊ ካብ 2.5 ክሳብ 3 ሚልዮን ህዝቢ ተፀባይ ህፁፅ ረድኤት ከም ዝኾነ ኣብዚ ሳልስቲ ገሊፆም ኣለዉ። እንተወሓደ እንተወሓደ 3 ሚልዮን ህዝቢ ኣብዚ ሰዓት እዚ ናይና ሓገዝ ይፅበ ኣሎ፣ ክባኽን ዝኽእል ግዜ እውን የብልናን ኢሎም ገሊፆም ኣለዉ። ኣብ ሕቡራት ሃገራት እውን ጅምላዊ ህልቂት ዘውግዝ ቤት ፅሕፈት ዝመርሓ ኣላይስ ዋይሪሙ እንዱርቱ ዝተባህላ ከምኡ ንዓለም ለኸ ሰብኣዊ ሕግታትን ናይ ሰብኣዊ መሰላትን ብሕልፊ ኣብ ትግራይ መግሃስቲ ከም ዘሎ ብግልፂ ተዛሪቦም ኣለዉ። እሞ እዚ ንስኻትኩም ኣውፂኹምዎ ዘለኹም በዓል ኣርባዕተ ገፅ መግለፂ ንዝምልከቶም ኣካላት ኣሕሊፍኩምዎ ዲኹም? ኣቕሪብኩምዎ ዲኹም? እንታይ ግብረ መልሲ ረኺብኩም? እወ፣ ፅቡቅ ሕቶ እዩ። ዋና ትኩረት ጌርና ዘውፃናዮ ብፍላይ ድማ ኢንተርናሽናል ኮሚኒቲ እዚ ጉዳይ እዚ ንኸይፈልጦ ብተፈላለየ መንገዲ ይዕፈን ስለ ዘሎ፣ ኢንተርናሽናል ኮሚኒቲ ድማ ክበፅሖ ብዝኽእል ከም በዓል CNN፣ ከም በዓል ኣልጀዚራ፣ BBC፣ ዋላ ንዓኻትኩም እውን VOA፣ ከምኡ እውን DW ናይ ዶይቸ ቬለ፣ ከምኡ ድማ ኣልጀዚራ ልኢኽናሎም ኣለና። ንስኹም ድማ ቅድሚት ተሰሪዕኩም ነዚ ጉዳይ ትኩረት ሂብኩም ስለ ዘውፃእኩምዎ ካብ ልቢ ኣዝየ የመስግነኩም። ዩናይትድ ኔሽንስ ሴኩሪቲ ካውንስል እስካብ ሕዚ ሰለስተ ግዜ ዕፁው ስብሰባ ዋላ እኳ እንተካየደ ንፁር ዝኾነ መግለፂ ክወስድ ኣይከኣለን። ስለዚ እዚ ነገር እዚ ብጣዕሚ ስለ ዝተሓሳሰበና ትኩረት ሂቦም ሓደ ውሳነ ክውስኑ፣ ብፍላይ ድማ ዜጋታት ንከይጠፍኡ ብዋር ክራይም ወይ ከዓ ዘርኢ ምፅናት ዝኸይድ ዘሎ ኩነታት እዚ መንግስቲ ናይ ኢትዮጵያ ክከላኸል ስለ ዘይከኣለ፣ ብፍላይ ድማ እዚ ናይ ትግራይ ዘሎ ምምሕዳር ናይ ብልፅግና እዚ ነገር እዚ ካብ ዓቕሙ ላዕሊ እንድሕር ደኣ ኮይኑ ድጋፍ ክሓትት ከም ዘለዎ ንኢንተርናሽናል ኮሚኒቲ፣ ብፍላይ ድማ ንሕቡራት መንግስታት ክሓትት ከም ዘለዎ ትኩረት ሂብና፣ ኣፅንኦት ሂብና ሓቲትናዮ ኣለና። ስለዚ እዚ እቲ ዋና ዝምልከት ሓደ ነቲ ኣብ ትግራይ ዘሎ መሪሕነት ናይ ግዝያዊ ምምሕዳር እዩ። ካብኡ ቀፂሉ ከዓ ፌደራል መንግስቲ ናይ ኣብይ ኣሕመድ እዩ። ካብኡ ምቕፃል ድማ ዝተፈላለዩ ናይ ሓያላን መንግስታት ዝበሃሉ እውን ልኢኽናሎም ኣለና። ኣሜሪካ፣ ብሪጣንያ፣ ቻይና፣ እዚ ናይ ሕቡራት መንግስታት ዘለዉ ዘሎ ጀኔቫ ልኢኽናሎም ኣለና። ኢንተርናሽናል ናይ ቀይሕ መስቀል እውን ልኢኽናሎም ኣለና። ተወሳኺ ድማ ናይ MSF፣ እዞም ሜዲሲን ሳንስ ፍሮንቲር ዝበሃሉ ናይ ሕክምና ድጋፍ ዝህቡ ንዕኦም እውን ልኢኽናሎም ኣለና። እቲ ዋና ዋና ክሕግዝ እዩ። ኣብዚ ነገር እዚ ክነጥፍ ይኽእሉ እዮም፣ ህይወት ከድሕኑ ይኽእሉ እዮም፣ ህዝቢ ካብ ዘርኢ ምፅናት ከድሕኑ ይኽእሉ እዮም ዝብሎም ትካላት ንኩሎም ትኩረት ጌርና ሰሪሕናዮ፣ ንኩሎም ከዓ ክበፅሕ ብዝከኣልና መጠን ሰሪሕና ኣለና ማለት እዩ። እሞ ኣብ መወዳእታ እንታይ እዩ ኣብ ቀረባን ኣብ ርሑቕን ክፍፀም ኣለዎ ኢልኩም ተቕርብዎ መፀዋዕታ እንታይ እዩ? ፅቡቅ ሕቶ። ቅድሚ ኩሉን ልዕሊ ኩሉን እዚ ናይ ኤርትራ ሰራዊት ካብ ትግራይ ብህፁፅ ክወፅእ ኣለዎ። እዚ ናይ ኣሜሪካ ኤምባሲ ካብ ኣስመራ እውን ኣውፂእዎ እዩ። ንሕና ብደንቢ ጌርና ንድግፎ። ብዘይም ቅድመ ኩነት ናይ ኤርትራ ሰራዊት ካብ ትግራይ ብህፁፅ ክወፅእ ኣለዎ ዝብል ፃውዒት ነቕርብ ኣለና። ብካልኣይ ደረጃ 4.8 ሚልዮን ዝኸውን ህዝቢ ህፁፅ ሰብኣዊ ሓገዝ ስለ ዘድልዮ፣ ነዚ ህዝቢ እዚ ህይወት ንምትራፍ ኣብዘን ክልተ ወርሒ ውሽጢ እዚአን መላእ ዓለም ክረባረብን ተረባሪቡ ድማ ኣድላይ ዝበሃል ናይ ህይወት ምድሓን ስራሕ ክሰርሕ፣ ናይ ዘርኢ ምፅናት ከየጋጥም፣ እቲ ሕዚ ዝኸይድ ዘሎ እንተቐፂሉ ኣብዘን ክልተ ወርሒ እዚአን እዚ ኩሉ ህዝቢ እዚ ብጥሜት ክሃልቕ ስለ ዝኽእል፣ ህፁፅ ዝኾነ ሰብኣዊ ሓገዛት ምግቢ፣ ናይ ማይ፣ መድሓኒት ብፍላይ ናብ ትግራይ ንክኣቱ ነፃን ገለልተኛ ዝኾኑ ትካላት ኣትዮም እቲ ዝተፈፀመ ገበን መፅናዕቲ ብምክያድ ናብ ሕጊ ክቐርብ ዘለዎ ሰብ ኣካል ናብ ሕጊ ንክቐርብ ብህፁፅ ንፅውዕ ኣለና ማለት እዩ። የቐንየለይ ዶክተር ኣረጋዊ መብራህቱ ካብ ዓለም ለኸ ጥምረት ተጋሩ ንኣወንታዊ ተግባር ካብ ጀኔቫ ስዊዘርላንድ። ኣዝየ ዘመስግነካ። ኣነ እውን ኣዝየ ብጣዕሚ የመስግን ዝሃብካና ዕድል፣ የቐንየልና። ኣብዚ ጉዳይ እዝን ተኣሳሲሮም ዝቐርቡን ሕቶታት ተመስሪቱ ምስ ግዝያዊት ሓላፊ ቢሮ ኮሚኒኬሽን ክልል ትግራይ ወይዘሮ እቴነሽ ንጉሰ እውን ሙሉእ ቃለ ምልልስ ኣካይድና ኣለና። ጽባሕ ሒዝናልኩም ክንምለስ ኢና። ክሳብ ሽዑ ግን ንጋሻና ዶክተር ኣረጋዊ መብራህቱን ንበትረን